حمد ورعدهم حتصير زانتا بملس نقسه حنتي كابعوتات حتصير تي زانتاتات فيستيفال إرترا 2008 دحاندو يكوننا نينا زتربشتات مسل حتى توا موتر عدو ما يسمح خندها بحطه مدلسة قد ما قلوا قبارين بار ملسو أتو أهل بي المدى أسلم تايزي كبركا بتطو حتو زمباه كبيرة قد مسوي كودا بتعنون الزراربا معاسي هتخبر كاب تقبر غري كاين قفكو كيمتيكا أتو بي في الشخولو أمانيل بتفشخ تتقرمه عكو يقبرو أما على تقبر عركو في الشقتا كاب أتو بي تتصبيون كبيرة مبالمون دانتو قوس قبل كان علم أززو أمانيل أبتزو ملكت لكوف مبالنا تقمته كبيرة دي حزبالك بلوم و مسبلو أسيدن صوه أبتغوري برق صينورون بحلنا أو نابت قبر تملسه حشكت قباري تأكيو نبره موتر عدم نبوزحاتا سنبيدون أرعي دنيو موت فتسم تحكي جنزي تلمد نجر كوينو نجأكانات وسيدا نرورهات ونزي تنحف نرعدم ونصوعاتو فلا ترعدم زبلغها سنبيدو أرعدم منكركر هيوتو تغوطيا أو ودقا فرس مس ودقا قلب نأسنتو قلقا بخلفت قعزو سنبيدو أمانيلون حدا كابنا يكرب عرقتو عبد قبري وعيلون رعي دنيو أرعادهم ناتي موديليو النابلي زكو عزنيرو وعزر عدم تخليفو نام مقابر مسكو نخايو علم سنكف مخاناز تسوطو قبركوا حمد بناي تزموت تراي زيكونه ليلا هلو قباري مس مقابر ونيو أبت مكان مقابر كوينو أستنتنا أرعدهم زتغبر له مكان مقابر زتفلالي قبارو مليو نبره
ዘፍጣጣትን ዕውራትን ሰባት ኣዒንቶም ናብ ትጋህ ኢሉ ዝነበረ ጐዳጉዲ ልኢኾም ኣእዳዎም ንድሕሪት ጠውዮም ይዕዘቡ ነበሩ። ሰብኣዊ ሕልናኦም ኣብ መንጎ ህላወን ዘይህላወን ዘሎ ሓልዋት ተሸሚሙ ነበረ። ኣዒንቶም ኩሉ ሰብ ናብዚ ኣኳዩ ዝብል ዘሎ ክመስል ቀውቱኡ ይግደፈን። እቲ ሓቀኛ ዓቐን ወዲ ሰብ መቓብር ከኣ ከም ትሕኑን ኣርሓሕ ዛእቲ ኣነ እየ ሓያል ይብል። ሓይሊ ዘይብል ወዲ ሰብ እውን ስዕረቱ ኣብ ቅድሚታ ጉድጓድ ተኣመነ። ኣርዓዶም ብዘይ ዘረባ ናብ ጉድጓድ። ኣብ መንጎ እቲ እኩን ቀባሪ ንኣቶ ባህልቢ ክረኽቦም ኣይከኣለን። ኣቶ ባህልቢ ነማንኤልን ኣርዓዶምን ብ10 ዓመታት ዝመርሕዎም በዓል ሲበት ጉጅመ ባህልቶም እዮም። ናብራን ዕድመን ዘለቦሞም ትኽ ዘይበለ ይበተኽ ባህሊ ዓርኪ ማንኤልን ኣርዓዶምን እዮም። ብኸምዚ ምኽንያት እዩ ድማ ኣብ ቀብሪ ኣርዓዶም ብዘይምርካቦም ዝተገረመ። ሞት ኣርዓዶም ይትረፍ ንዝፈልጦ ንዘይፈልጦ እውን ዘሰንበደ ሞት እዩ። ኣብ 35 ዓመት እዩ ሃንደበት ዓሪፉ። ኣማንኤል ናብ ቤት ኣቶ ባህልቢ ሽዑ ንሽዑ ምስ ኣምርሐ ኣራጢጦም ጸኒሖሞ። ምስ ጠመቶም ንባዕሉ ሰጋእ በለ። ዝገሹ መሲልዎ ነይሩ። እንተዝነብር በቐበረ ጭሩ ኸይተረፈት እያ ቐቢራ ዝብል ሓሳብ እዩ ነይርዎ። ብኸምኡ ድማዩ ተሃንፊፉ ዝኸዶም። ቀቢረ ምስ በሉ ግን ደንፂዎ። መዓስ ከቢርካ? ተገሪሙ ሓተተ። ቅድሚ 10 ዓመታት ቀቢረ ካልኣይ ሎሚ ቀብርኒ ቀብሪ ሓንቲ እያ። ዓይኑ ማንኤል ካብ ንቡር ንላዕሊ ፈጠጠ። ኣቶ ባህልቢ ዓይኑ ይጠመትዎን። ዘረባ ሰው ኣቢሎም ናብ መሬት ደኒኖም ነበሩ። ኣማኑኤል እንታይ ከም ዝብል ሓርቢትዎ ሕቶ ኸሓትት ተሓንደደ። ሰብ ክንደይ ግዜ ድዩ ዝመውት? ኣጋውለ ሓሳቦም እንተረኽበ ኢሉ እዩ። ኩሉ ግዜ ርክቦም ናይ ሕቶን መልስን እዩ። ኣብዛ ጉዳይ ኣርዓዶም ግን ዘይተጸበይዎ መልሲ ይጐኒፍዎ። ሰብ ሓንሳብ ይውለድ 1000 ግዜ ኸዓ ክመውት ይኽእል። ሓንሳብ እንተኸቢርካዮ ኣብ መበል 999 ግዜ ሞቱ ዘኽይድ ይብልካን ምስ በልዎ ልክዕ ከም ሞት ኣርዓዶም ድቡላ ኾኖ። ኣዒንቱ ብንብዓዝ መቕይሕን ከይኣኽለን ዘይገመቶ ዘረባ ኣቶ ባህልቢ ስለ ዘሰንበረን ናብ ዕንጉለ ተለውጣ። ይርዳእኒ የለን በለ ክንድቲ ዝተኸስዎ ቁፅሪ
ከቢድዎ ነበረ። ኣቶ ባህልቢ ግን ብምግራም ኣማኑኤል ኣይተገረሙን። ተግባራት ኣርዓዶም ኣብ ሕልንኦም እናመፀ ኣናወፆም። ደሞም ፈሊሑ ሕርቃን ክትል በሎም። እናፈለጠ ዝፈጸሙ እከይ ተግባራት ዘከሩ። ንሱ ግን ይርድኦ ነይሩ እዩ። ነብሱ ኣብ 35 ዓመታት ካብ ጉዝዋ ናብ ዑከት፣ ካብ ሓሪሽ ናብ መፍለስ፣ ካብ ጠበቕ ናብ ሓርገጽ ቀያይርዎ እዩ። ሕጂ ንስኻ ንግዝዋ ዲኻ ንዑኮት፣ ሓሪሽ ዲኻ ንመፍለስ ቀቢርካ እንተበሉኻስ ንመን ቀቢረ ትብል? ተመሊሶም ሕቶ ዝነብሉ ኣማኑኤል ነገራቱ ደንፂዎ ዝፈጸሞም ተግባራት ብመርትዖ ከሰንዮም ሓሲቡ ይፈልጥን። ነገራት ኣቃሊሉ ይዝርዮም። ኣነ ንርዓዶም ይቐቢረ ፈጥፈጥ እናበለ መለሰ። ዘረባኦም ከርዕዶ ጀመረ። ኣርዓዶም ዝበል ቅድሚ 10 ዓመታት ሞይቱ። ሰብ ሞይቱ ዝበሃል እንታይነቱ ቐቢሩ ብኻልእ ምስሊ ክርአ ክጅምር ከሎ እዩ። ኣርዓዶም ምስ ሞተ ጥራይ እኳ ብዙሕ ግዜ ተቐያይሩ እዩ። ስኻ ሕጂ ንመን ቀቢርካ? ኣብቲ ቐብሪ በይኒ ኣይነበርኩን። ሹሾ ኸባሮ ነይሮም። ሞት ኣርዓዶም ቅድሚ 10 ዓመታት ነይሩ እንተዝኸውን ኩሉ ተቐባሪ ብሓደ ክጋገይ ምኽኣለን። ንስኻ ጥራይኻ ዘይቀበርካ ገብረን ሃብትን እውን ቀቢሮም እዮም። ንክልተ ዕሩኽ ኣቶ ባህልቢ ዝነበሩ ብምጥቃስ ተኸላኸለ። ኣቶ ባህልቢ ካልኣይቲ ፍሽኽ በሉ። ገብረን ሃብተን እንዳለዉ ድዮም ቅድሚ 5 ዓመታት ዶ ይሞቱን? እቶም ሙዉታት ነቶም ዝሞቱ ይቐብርዎም ዝተባሃለ ስምባር ብዓይነ ይርአዮ። ገረም ብዝሒ ቀባሮ መዓሳ ገረም። ካብቶም ንሶም ዝሽትቱ እቶም ሰብ ማስኪራ እንዳይወዝሑን። ዕቆት ክትከውን ዝደለየት ጉዝዋ እንተሞተት መፍለስ ክኸውን ዝደለየ ሓሪሽ እንተቐበረ ከመይ የገርም? ኣብዛ ዘለኻዮ ዓለም ካብቶም ደንጊጾም ዝቐብሩ እቶም ፈሪሆም ዝቐብሩ ብኻዕበት ከም ዝበዝሑ ኣይስተውዓልካን ዲኻ? ወዲ ንጉስ ክመውት ቅበር፣ ንጉስ ክመውት ዓዲ ወሓል እኳ ዝብሉ ቀባሮ በዚሖም ኢልካስ ኣርዓዶም ሎሚ ሞይቱ ክትብለኒ? ኣርዓዶም ዳ ንጉስ እንተድዩ ንዘይፈልጦ ቋንቋ ከም ሰማዒ ርእሱ ዝንቕንቕ ጠበቕ ኮይኑ እንተኢልካዮ ሓርገጽ ዝቕየር በዓል 2 ሳንቡእ እንዲ። ነፍሲሄር ካብ ዝበሃል ሎሚ 10 ዓመቱ። ባህልቢ ንልቡ ዝሰምዕ ዳ ነፍሲሄር ሞይቱ ኢለስ ምስ ነፍሲሄራት ኮይነ ክኸብር ተጸቢኻኒ? ኣማኑኤል ዘረባይ ትሰምዖ ጥራይ እምበር ኣይተዳምፆን ግዲ ኢኻ። መንደራጋሕ ዘረባ ሰንደውሉ ኣማኑኤል ንኣቶ ባህልቢ ክታረኾምን ክብድሆምን ኣይከኣለን። ቅድመ ዛዕለት ብዙሕ ዕላላት ኣዕሊሎም ኣለዉ። ዕላሎም ሰሚዑ ብተምሳጥ እወ ይዝብሎም። ሰብ ከም ነፋሒቶ ክቀያየር እዩ።
ፍጥረቱ ቀይሩ ካልእ ፍጥረት ክኸውን ግን ኣይስተውዓለን። ኣብዛ ነጥብ እዚኣ ድማ እዩ ትሚሎ ክሰምዕ ድሕሪ ምጽናሕ ነዘረብኦም ዝተቃወመ። ኩሉ ከብድኻ ጌርካ እንተኸበርካስ እንታይ ትኸውን በሎም። ኣነ ዳው ለሓደ ይከውንኒ ኣነ ምሳኻ ብቲ ሓመድ ድበ እንተዝውዕል እዛረበካ ዘለኹ ይምተዘርበን ንስኻ ድማ መገድር ዓዶም መሓስካ ምስ በልዎ ቀው ኢሉ ድሕሪ ምጥማት ኣርዓዶም ከይሓመሞ ሞይቱ ጸኒሑ ምስ ተባህለ ዘይሰንበደ ይነበረን። መንቀት ኢልዎ ዘይበለ ይነበረን። ባህሊ ብግና ይዓጀበካን ካብ ዝግስ ዓድክና እዩ ቀብሩ ዓዲ ክንውዕል በሎም ጸጽቡቑና ተራዮ ልቢ ኣቶ ባህሊ ብግን ኣብ ሞተር ዓዶም ኣይራርህትን። ኣቲ ቐይሞ ተቖሎ ዲኻ ዛረብ ዘለኻ ሽዕላ ሰቢ ነይሩ እንደይበልኩኻን ካብ ሰብ ናብ ካልእ ኣራዊት ምስ ተለወጠ ግን መግብና መግቡ ይነበረን መሰናውን ከምኡ። ኣርዓዶም ዘርብሖ ጥራይ ይኹን እምበር ዋላ ፍትሒ ኣብ ጥፍሒ ትእቶ ኩባዕ ዝዘልል ንመንገዱ ኸጽሪ መገዲ 4 እሾኽ ዝዘርእ እንዲ ነይሩ። ገና ሓቅኻ ኣብቲ ሓመድ ድበ ዝበልካዮ ወየ መድለየ ሓቅኻ ኣርዓዶሜ ርዓዶሜ ሞትካ ዶ ርዓዶም ወዲ ሓሞት ጎሲኻስ ዓርኪ መራሓ ኽብዶም ቶም ዝነገሱ መልሓስም መውጨሮም ብእንካባ ከብዶም ኣፊሮም እነው እኳ ሎሚ ሬሳኻ ቐቢሮም ኣርዓዶሜ ንእከይ ብጠምጠም ሰተየ ሓሞት ኬጥሬ ሽንፍላ ዘጽሬ በኣኻ እሞ መንዚኤ ወየ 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 መበልኩሉ ቀታልዩ መንዩ ዝበልከየ ኸዓ ፍትወት ነፍሲ ቐቲልዎ። ኣማኑኤል ዝያዳ ካልእ መዓልቲ ድሕሪ ሓመድ ድበ ኣርዓዶም ብዙሕ ነገር በረሃሉ። ኣርዓዶም ድሕሪ ሞቱ ኸፊኡ በለ ብውሽጡ ነፍሱ ክፍትሽውን እንደገና ናብ ነፍሱ ተመልሰ። ኣርዓዶም ቅድም ይሞይቱ ዝሞቱ ቐቢሮሞ ኣነ ኸለኹ ዶ ንነፍሱ ሓተተ ኣማኒኤል ኣለኻ ዶ ከምታ ሰብ ኮንካ ዝተፈጠርከ ኣለኻ ዶ ነፍሱ ግን ልክዕ እንታይነታ ነጊራቶ ኣብ ሓፂር ህሞት ንክውንነቱን ነቲ ዝሰምዖ ዘሎን መዚኑ ክውስን ጸገሞ። ካልኣይ ሓመድ ድበ ኾይኑ ተሰምዖ። ነርዓዶም ብሓደ ጊዜ ክኾኑና ኣይደልየን። ብውሽጡ ነዚ ሞተ ሰብሲ ክንድዚ ዘለፋዕ ብምባል ኣብ ገጹ ምልክት ሕርቃን ኣርአየ። ሰብ ናብ መፍለስን ሓርገጽን ይለወጥ ኣይለወጥ እቲ ካልእ ሰብ ብዛዕባ ናይ ካልኦት ምልዋጥ ከይገደሶ
بزعባ نفسه زيحسب أنا من يزيبل عب قبر مفلسن حرقتن عد زوحل كن منتاي بحتة أمتا أتو بالبي قطعم يزارب بمنبارو أماني لايك أتصلن أب قدميهم فلأتن لبامن كتمثل مفتان نجر مبرعيو إلو سلاز حسبه تنبله أتو بالبي نابقت أماني إلنا تأمتو جنا أبتا أيك أبركان تبل زربا شنكولا لي بالمهلاو أستوعلم سب كان من بدن موت نابقود قواد مغبارو أكي تقباراتو مس بدن بتصايو انتز قبرو قبر ترقم مالو سب مسقع زي معزيون أبسون العالم زبركتو فطور حمد دبيو انت تملسه انتاي لو تغفت أرخيل نزموتو مميلسو انت قبره نعرمين نتقن انت زي قبره قبرون نابلتاتو لا انت نفحه انتاي تاقوالو إلهم تأمتوا نفتوتو صنعتها بكم كتبلني ركا أمانيئيل تزاربه نمناتا نظم بوتيت أوزو زنقسو ولاس نتم سقو نقطعلو حلنا أمزغتل لهم فطرات لمن صنعتها بكم كبل أنا لا نحلنا نصات مسكتله نعو دبي نعوم صنعات يابكم يلن دي قدم بالبي لبو قياززو اغرو فلكت تايبلني نمفلس نحرقص حرقص يغورو باليو نتحقنيان صورين سب أما يوتوب بنزين أو الكول يوتوب زيتي فتيمو زي بلال لك أخم عنك خوني زلوه بمبال ملسو أمانيئيل كم زبيت بهلب زعرف خوين التسمعه فترة سب كيني تزري أنز سمعون شبرغرق هيوت قربت قرني بعين سجيرو أدمس حلنا زتن كف براخن عنقوتن كم زلو أستو عليه أمانيئيل أما حالت حامد دبعركو زي حسبو بركي سلزقت أمو كابوني نيو كزارباي مرتسان إدون حلنهم كتصري زتهوغي كمسل بتبتب نبيتو مرحاه ملس نقسه كلتش هنشمانتن